ኣርእስቲ ዜና። ብዘይ ዘተኣማምን ኣህጉራውን ዞባውን ሰላም፣ ልምዓትን ዕቤትን ምርግጋጽ ኣይከኣልን ክብሉ ፊልድ ማርሻል ብርሃኑ ጁላ ገሊጾም። ድምፅና ብምሃብ መሰል ዜግነትና ክንዋፃእ ኢና ክብሉ ኣብ ክልል ማእኸላዊ ኢትዮጵያ ዝርከቡ ነበርቲ ሆሳዕናን ወልቂጤን ተዛሪቦም። ካብ ዜና ወፃኢ፣ ሩስያ ኣብ ልዕሊ ዩክሬን ከቢድ ዝበሃል መጥቃዕቲ ኣየር ንምፍጻም ኣብ ምድላው ከም እትርከብ ፕሬዚዳንት ዩክሬን ቮሎዲሚር ዘለንስኪ ኣጠንቂቖም። ሰላም ጥዕና ይሃበለይ ዝኸበርኩም ተመልከትቲ፣ ከመይ ትውዕሉ? ልክዕ ሰዓት 9 ኮይኑ ኣሎ። ከምቲ ልሙድ ማዕድ ዜና ሒዝና መፂና ኣለና። ዜናታት ብምምራሕ ምሳኹም ዝጸንሕ ድማ ኣነ ብርሃን ፍስሃ። ፈለማ ብሓፀር ዜናታት ኢና ክንጅምር። ብዘይ ዘተኣማምን ኣህጉራውን ዞባውን ሰላም፣ ልምዓትን ዕቤትን ምርግጋጽ ኣይከኣልን ክብሉ ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ገሊጾም። ኢትዮጵያን ሞዛምቢክን ቅድሚ ሕዚ ዝተፈረመ ክልተኣዊ ወተሃደራዊ ምትሕግጋዛት ስምምዕ ናብ ዝለዓለ ምዕራፍ ንምብጻሕ ዝዓለመ ዘተ ኣካይደን። ብላዕለዋይ ኢታማጆር ሹም ሞዛምቢክ ጀነራል ጁሊዮ ዶ ሳንቶስ ጄኔ ዝምራሕ ጉጅለ ልኡኽ ኣብ ላዕለዋይ ቤት መምርሒ ፌደሪኢ እንትበጽሕ፣ ብላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ኣቀባብላ ተገይሩሉ ኣሎ። ላዕለዎት ኣመራርሓ ወተሃደራት ኢትዮጵያን ሞዛምቢክን ኣብ ዝተረኸብሉ መድረኽ ዘተ፣ ፊልድ ማርሻል ብርሃኑ ጁላ ኣብ ዘስምዕዎ መደረ፣ ኢትዮጵያን ሞዛምቢክን ንነዊሕ እዋን ዝጸንሐ ታሪኻዊ ዝምድና ዘለወን ሃገራት ምዃነንን ብምሕባር፣ ኣብ መንጎ ክልቲኤን ሃገራት ዘሎ ታሪኻዊ ዝምድና ኣብ መትከልን ኣብ መትከላት ፓን ኣፍሪካኒዝም፣ ሓድነትን ጽንዓትን ዝተመስረተ ምዃኑ ተዛሪቦም። ኣብ ቀረባ እዋን ዝምድና ክልቲኤን ሃገራት ናብ ሓዱሽ ምዕራፍ ምስግጋር ምኽኣሉ ዝገለጹ ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ፣ ኣብ መንጎ ክልቲኤን ሃገራት ዘሎ ምሕዝነታዊ ዝምድና ክልቲኤን ሃገራት ምሕያል ሰላምን ጸጥታን እቲ ዞባ ኣብ ምሕላው ረብሕኡ ዕዙዝ ምዃኑ ተጠናኺሩ ክቕጽል ይግባእ ክብሉ ኣተሓሳሲቦም። ሕዚ ድማ ናብ ዜናታት መረጻ ከስግረኩም። ድምፅና ብምሃብ መሰል ዜግነትና ክንዋፃእ ኢና ክብሉ ኣብ ክልል ማእኸላዊ ኢትዮጵያ ዝርከቡ ነበርቲ ሆሳዕናን ወልቂጤን ተዛሪቦም። 24 ግንቦት ብሃንቀውታ ዝጽበይዋ መዓልቲ ከም ዝኾነት እውን ተዛሪቦም ኣለዉ። ንጸብጻብ ሰይፉ ገብረጻድቕ፣ ሙሉብርሃን ግርማይ። ሶኒ 24 ግንቦት ንመበል ሸውዓተ ሓፈሻዊ መረጻ ድምፂ ንምሃብ ቆጸሮ ዝተትሓዘላ መዓልቲ። ተረባሕቲ እዚ ዕድል ዝኾኑ ድማ በቲ ዝተትሓዘ እዋን ካርድ መምረጺ ኣብ ኢዶም ዘእተዉ ጥራይ እዮም። ኣብ ክልል ማእኸላዊ ኢትዮጵያ ከተማ ወልቂጤ ምስ ኢቲቪ ጻንሒት ዝገበሩ ነበርቲ እውን ዝወሰድዎ መምረጺ ካርዲ ኣብቲ ዕለት ኣብ ረብሓ ብምውዓልን ድምፂ ብምሃብ መሰል ዜግነቶም ንምውፃእ ተዳልዮም እዮም። ካርድ ወስደናል። እቺ ካርድ ማለት ካርዲ ወሲድና ኢና። ካርድና ዕድል ሃገር ኣብ ምውሳን ዝለዓለ ኣበርክቶ ኣለዎ። ንሕና እውን ድምፅና ንምሃብ ብሃንቀውታ ንጽበ ኢና ዘለና። በ5 ዓመት አንዴ ኣብ 5 ዓመት ሓደ ግዜ እንረኽቦ ስርዓት መረጻ እዩ። ኩልና ካርድና ብኣግባብ ወሲድና ኢና። ዝወሰድናዮ ካርዲ ብዝግባእ ኣብ ስራሕ ከነውዕሎ ይግባእ። ንሰላማዊነት እቲ መረጻ ዜጋታት ብስምዒት ሓላፊነት ንኽመርጹ እውን ጻውዒት ቀሪቡ እዩ። ለምርጫ ካርዱ ወደ መምረጫ ጣቢያው ሲሄድ ይዞ ካርዲ መረጻና ሒዝና ናብ ጣብያ መረጻ ክንከይድ ይግባእ። ኣብኡ ምስ በጻሕና ድማ ሪጋና ሓሊና ብስርዓት ድምፅና ክንህብ ይግባእ። ሁሉም በሰላማዊ መንገድ ምንም አይነት ኮሽታ ሳይፈጠር ኩሉ ሰላማዊ ብዝኾነ መንገዲ ዝኾነ ዓይነት ጸገም እንከይተፈጠረ፣ ብፍላይ መናእሰይ ድምጾም ክህቡ ይግባእ። ዝወሰድዎ ካርዲ ብኣግባቡ ክጥቀሙሉ ይግባእ። ኣብ ህንጸት ባህሊ ዴሞክራሲ ብፍላይ መናእሰይ ብጽሒቶም ክዋጽኡ ይግባእ ዝብል እምነት ኣለኒ። መረጻ ሃገርን ህዝብን ንምስግጋርን ንህንጸት ስርዓት ዲሞክራሲ ወሳኒ ግደ ኣለዎ። ኣብ ክልል ማእኸላዊ ኢትዮጵያ ነበርቲ ከተማ ሆሳዕና እውን ን24 ግንቦት ብሃንቀውታ ይጽበዩ ከም ዘለዉ ገሊጾም እዮም። ተዘጋጅቻለሁ። ተዳልየ እየ፣ ካርዲ ኣምጺኤ እየ። ነቲ መዓልቲ እውን ብሃንቀውታ እየ ዝጽበዮ ዘለኹ። ከም ዜጋ ሓንቲ ሃገር ዝሕሸኒ መንግስቲ ንምምራጽ ተዳልየ እየ። ሶኒ ዕድል ኢትዮጵያ ዝውሰነሉ መዓልቲ እዩ። ምርጫ ስሳተፍ ዘንድሮ ኣብ መረጻ እንትሳተፍ ሎሚ ዘበን መበል ካልኣይ እዩ። ብሃንቀውታ እየ ንሶኒ ዝጽበ ዘለኹ። ብሚድያ ጎስጓስ ምረጹኒ እንትሳለጥ ርእየ። ንዕኡ መሰረት ብምግባር ሶኒ ድምጸይ ንምሃብ ምድላወይ ዛዚመ እየ። ምርጫ ማለት ዲሞክራሲ ነው። ስለዚህ ዲሞክራሲ መረጻ ማለት ዴሞክራሲ እዩ። ስለዚ ዴሞክራት ኮይንና እንደልዮ ዴሞክራሲ ንምርካብ ኣብ መረጻ ተሳትፎ ምግባር ግድን እዩ። ስለዚ ኣብ መረጻ ተሳቲፈ ዝደልዮ ፓርቲ ምምራጽ ማለት ንኣእምሮይ ዕረፍቲ እዩ፣ ዘኹርዐኒ እውን እዩ። አሁን ለሁለተኛ ዙር ነው የምሳተፈው። ንኻልኣይ ዙር እየ ዝሳተፍ ዘለኹ። ከም ሓንቲ መንእሰይ ሓላፊነተይ ንምውጻእ ተዳልየ እየ። ድምጺ ውልቀ ሰብ ዋጋ ዘለዎ እንትኾን ተሳታፋይ እቲ ታሪካዊ መረጻ ምዃን ድማ ሓላፊነት ዜግነት እዩ። ሓፈሻዊ መረጻ ኢትዮጵያ ንሃገር ጥራሕ ዘይኮነስ ንኣፍሪካ እውን ወሳኒ እዩ ክብሉ ነበር ፕሬዚዳንት ኬንያን ሓላፊ ተዓዘብቲ መረጻ ሕብረት ኣፍሪካን ኡሁሩ ኬንያታ ገሊጾም። ሶኒ ዝካየድ ሻውዓይ ሓፈሻዊ መረጻ ንምዕዛብ ብኣቦ ወንበርነት ተዓዘብቲ መረጻ ሕብረት ኣፍሪካ ዝመርሑ ነበር ፕሬዚዳንት ኬንያ ኡሁሩ ኬንያታ ትማሊ ናብ ኣዲስ ኣበባ ምእታዎም ይዝከር። ኡሁሩ ኬንያታ ኣብቲ እዋን ኣብ ዝሃብዎ ርእይቶ ኢትዮጵያን ሕብረት ኣፍሪካ ሓዊሱ ዝተፈላለዩ ትካላት መዕረፊት ዝኾነት ገዛና እያ ኢሎም። ሻውዓይ ሓፈሻዊ መረጻ ኢትዮጵያ ነታ ሃገር ጥራሕ ዘይኮነስ ንኣህጉር ኣፍሪካ እውን ወሳኒ ምዃኑ ብምግላጽ ኣብ መንጎ ኣሕዋተይ ተረኺበ ነቲ መረጻ ክዕዘብ ብምኽኣለይ ሕጉስ እየ ክብሉ ድማ ወሲኾም ገሊጾም። ኣብ መረጻ ክልል ባህር ዳር ናውቲ መረጻ ይከፋፈል ምህላው ተሓቢሩ። ሎሚ ዝተኻየደ እቲ ምክፍፋል ናውቲ መረጻ ኣብቲ ክልል ንዝርከቡ 164 ጣብያታት መረጻ ዘገልግል ምዃኑ ዝተገልጸ እንትኸውን፣ ተወከልቲ ጣብያታት መረጻ ድማ ዝተውሃቦም እታወታትን ናውቲ መረጻን ከም ዝበጽሖም ኣረጋጊጾም ኣለዉ። ብተዛማዲ ዜና ኣብ ከተማ ጎንደር ንሻውዓይ ሓፈሻዊ መረጻ ድምጺ መውሃቢ ናውትታት ናብ ጣብያታት መረጻ ናይ ምጉዕዓዝ ስራሕቲ ተጀሚሩ። ኣብታ ከተማ ዝርከቡ 240 ጣብያታት መረጻ ናይ ምብጻሕ ከይዲ ብጥንቃቐ ይካየድ ኣሎ። ብመሰረት ቅድሚ መረጻ ዝግበር መርሃ ግብሪ ብዘይ ዝኾነ ጸገም ይካየድ ከም ዘሎን እቲ ስራሕ ኣብ ሓጺር ግዘ ተዛዚሙ ንመዓልቲ እቲ መረጻ ድልው እውን ክኸውንን እናተሰርሐ ምዃኑ ተገሊጹ ኣሎ። ኣብ ሻውዓይ ሓፈሻዊ መረጻ ድምፂ ንምሃብ ድልዋት ኢና ክብሉ ነበርቲ ከተማ ደብረ ብርሃን ገሊጾም። እቶም ነበርቲ እቲ መረጻ መግለጺ ዴሞክራሲያዊ ስርዓት ምዃኑን ድምፂ ነፍሲ ወከፍ መራጻይ ማዕረ ዋጋ ከም ዘለዎን ገሊጾም። ኣብታ ከተማ ዝርከቡ መናእሰይ፣ ደቂ ኣንስትዮን ኣረጋውያንን ናይ ምምራጽ መሰሎም ንምጥቃም ድልዋት ምዃኖም ኣረጋጊጾም ክብል ኣሚኮ ጸብጺቡ። ብተዛማዲ ዜና ብሻውዓይ ሓፈሻዊ መረጻ ድምፅና ብምሃብ ሃገራዊ ሓላፍነትና ክንዋጻእ ኢና ክብሉ ነበርቲ ከተማ ጎንደር ገሊጾም። ቀጻሊ ሶኒ ዝካየድ መረጻ ዕጫ ጽባሕ ሃገር ዝውሰን ወሳኒ ምዕራፍ እዩ ዝበሉ እቶም ነበርቲ ድምፂ ምሃብ መሰል ጥራሕ ዘይኮነስ ሃገራዊ ሓደራ ናይ ምውጻእ ዜግነታዊ ግቡእ እውን እዩ ክብሉ ተዛሪቦም። ሻብዓይ ሓፈሻዊ ሃገራዊ መረጻ ድምፂ ዝወሃበሉ መዓልቲ ቀሪቡ ኣሎ። ንምዃኑ መረጽቲ ናብ ጣብያ መረጻ እንትመጹ እንታይ ሒዞም ክርከቡ ኣለዎም? ኣብ እዋን ምዝገባ ዝወሰድዎ ካርዲ መረጻ፣ እንታይነቶም ዝገልጽ መለለይ ካርዲ ወይም ድማ ሰነድ፣ ብምርጫ ኣፕሊኬሽን ካርዲ መረጻ ዝወሰዱ እንተኾይኖም ድማ ካርዲ መራጽነቶም ዘረጋግጽሉ ብስልኮም ወይ እውን ዝተሓተመ ወረቐት ሒዞም ክቐርቡ ይግባእ። 24 ጉንበት 2018 ዓመተ ምህረት መዓልቲ መረጻ እዩ። ኩሉ ድምፂ ማዕረ ዋጋ ኣለዎ። ብድምፅና ናይ ጽባሕ መራሕትና ክንመርጽ ኢና ክብሉ ነበርቲ ከተማ ጂንካ ገሊጾም። ኣብ ዝመጽእ ሰኑይ ግንቦት 24 ኣብ ዝካየድ ሻውዓይ ሓፈሻዊ መረጻ ብድምፅና ናይ ጽባሕ መራሕትና ንምምራጽ ተዳሊና ኣለና ክብሉ ነበርቲ ከተማ ጂንካ ሓቢሮም። እቶም ነበርቲ ከም ዝበልዎ ብሓፈሻዊ መረጻ ድምፂ ንምሃብ መዓልቲ መረፃ ይፅበዩ ከም ዘለዉ ድማ ገሊፆም እዮም። ኣብ ዴሞክራሲያዊ መረፃ ድምፆም ዋጋ ከም ዘለዎ ብምግንዛብ ኣብታ ዕለት ኣንጊሆም ብምትሳእ ድምፆም ንምሃብ ድልዋት ምዃኖም ተዛሪቦም ክብል ግልጋሎት ዜና ኢትዮጵያ ፀብፂቡ። ሻብዓይ ሓፈሻዊ ሃገራዊ መረፃ ድምፂ ዝወሃበሉ መዓልቲ ቀሪቡ ኣሎ። ንምዃኑ መረፅቲ ናብ ጣብያ መረፃ እንትመፁ እንታይ ሒዞም ክርከቡ ኣለዎም? ኣብ እዋን ምዝገባ ዝወሰድዎ ካርዲ መረፃ፣ እንታይነቶም ዝገልፅ መለለይ ካርዲ ወይም ድማ ሰነድ፣ ብምርጫ ኣፕሊኬሽን ካርዲ መረፃ ዝወሰዱ እንተኾይኖም ድማ ካርዲ መራፅነቶም ዘረጋግፅሉ ብስልኮም ወይ እውን ዝተሓተመ ወረቐት ሒዞም ክቐርቡ ይግባእ። 24 ጉንበት 2018 ዓመተ ምህረት መዓልቲ መረፃ እዩ። ኩሉ ድምፂ ማዕረ ዋጋ ኣለዎ። ማዕዲ ዜና ይቕፅል። ሕዚ ድማ ናብ ዜና ወፃኢ ከስግረኩም። ሩስያ ኣብ ልዕሊ ዩክሬን ከቢድ ዝበሃል መጥቃዕቲ ኣየር ንምፍፃም ኣብ ምድላው ከም እትርከብ ፕሬዚዳንት ዩክሬን ቮሎዲሚር ዘለንስኪ ኣጠንቂቖም። እቶም ፕሬዚዳንት መላእ ህዝቢ ዩክሬን ንመጠንቀቕታ መጥቃዕቲ ኣየር ሳይረን ብትኹረት ንክከታተልን ህይወቱ ንምድሓን ኣድላይ ጥንቃቐ ክገብርን ፃውዒት ኣቕሪቦም። ግልጋሎታት ድሕነትን እዋን ሓደጋን ብኣግባቡ እናሰርሑን ተዳልዮም ይሕልውን ኣለዉ። ሓይሊ ኣየርና እውን ከምቲ ልሙድ 24 ሰዓታት ኣብ ስራሕ ይርከብ ኢሎም። ዘለንስኪ እናተጋደደ ንዝመፀ መጥቃዕቲ ኣየር ሓይሊ ሩስያ ንምምካት ክሕግዝ ክበሃል ስርዓት መከላኸሊ ፓትሪዮት ንክለኣኸሎም ብምሕታት ኣብዚ ሰሙን መጀመርያ ንዶናልድ ትራምፕን ኮንግረስ ኣሜሪካን ህፁፅ ደብዳቤ ምፅሓፎም ይዝከር ክብል ዘ ጋርዲያን ፀብፂቡ ኣሎ። ክቡራት ተመልከትቲ፣ ማዕዲ ዜና ቅድሚ ምዛምና ቀንዲ ቀንዲ ዜናታት እዚ ዕለት እየ ከዘኻኽረኩም። ብዘይ ዘተኣማምን ኣህጉራውን ዞባውን ሰላም፣ ልምዓትን ዕቤትን ምርግጋፅ ኣይከኣልን ክብሉ ፊልድ ማርሻል ብርሃኑ ጁላ ገሊፆም። ድምፅና ብምሃብ መሰል ዜግነትና ክንዋፃእ ኢና ክብሉ ኣብ ክልል ማእኸላዊ ኢትዮጵያ ዝርከቡ ነበርቲ ሆሳእናን ወልቂጤን ተዛሪቦም። ካብ ዜና ወፃኢ፣ ሩስያ ኣብ ልዕሊ ዩክሬን ከቢድ ዝበሃል መጥቃዕቲ ኣየር ንምፍፃም ኣብ ምድላው ከም እትርከብ ፕሬዚዳንት ዩክሬን ቮሎዲሚር ዘለንስኪ ኣጠንቂቖም። እምበኣርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰላም።